سلام يتيو حامينهم أنا معاجي تملي شمتعكم لها سبسكرايبر كاو هذه مجانا نينا مهناتهم نا سامينا وسامينا شمارة مخدالي نايو عرفت سميو بحرين لهم خد كاو هامي همنا رمان قدو خريكم سبسكرايبر كاو جزانا قد عصرت حدث للوقت أنا جاكيتي قلب بدأ بتخداديني وزي مهناتهم نقول قرني عد سالهم تفلت وزحلي كاد سانشتي وتخلي ناز عد أورو مجلس للهون لك قري هزل لنا يوم مجانا يو عندي حد صورة مرة تفضل لهم أزل على وباسط تاري لهم بمشان يوين إني كاي ما تخم تفضل لهم نحن قل نحن نخد أسمينا شو مرة تلهونا أفتاني أباسنا بحدا بحد أزينا باسنا أتينا كنا متعرفش أصل إحنا عاوزنا دحريت للو بوتاي بس إحنا وي من قدي عايزت أيوني منهم دس كلنا خالي بقى بتعمين دحاقنا توسيداتنا وزجنا من قد نجمر خلينا الغرض خلهم يه بتعمل دس للكونديشنين يرجعنا تصحين داوت أتانيرا بتشاب بوتاي حيزة نمرك أصلا تزجاج خوينيرا من قدي بقولو دكيسة يحلف من قدنا كل 9 ساعات فرايس كاو 3 ساعات لخوني وسيدلنا كاز من قدي بتعامي دس للنير كونديشن لحارفين نير بايزوي زعد لملمي كبار نحكي مولو منقدي زناو داوقع كاو لملمي تخلطاتو دس يليل حارف منقدينا تقعيزنا بزح مقنا يقلا كاو متقرشو ناس سامينا شمارن بصحنا لمنتاي ناوزا خمل مصخو لمنتا خمل مرصخو بدحاري بصفيحو كنغركمي عاوزغن نشتي مجمريا تزغاجو لتاوحاله قنجو بروجرام سلالنيره اسخم دا نشتي نختريونا نختمصله نخدفافعكم استوسنه فيديوታት ጋብዘኩሞ ከመለሰ እሺ ልቤ ዘላለም አለሽ ልቤ ዘላለም አለሽ ልቤ ዘላለም አለሽ ልቤ ዘላለም አለሽ ልቤ ዘላለም እንዴት ረሳሻለ ሰሚነሽ ማርያም አለሽ ልቤ ዘላለም እንዴት ረሳሻለ ጻድቃኔ ማርያም አለሽ ልቤ ዘላለም አለሽ ልቤ ዘላለም አንዱ ዳስሞን አበዛች አንዱ ዳስሞን አበዛች አንዱ ዳስሞን አበዛች አንዱ ዳስሞን አበዛች አንዱ አገር ስትል ኢየሱስ አለች እስኩም ትሪዎ خلهم ብዙሕ ሰብ ለሎክ መስለኩም ይኽእል እዩ ግን ብዙሕ ሰብ ይኾን የሚዮ ምክንያቱም ስኻለ ገዳማት ክነጻጸር ከሎ ናብ ሰሚነሽ ማርያም ለጽሕ ሰብ ውሕድ እዩ እዚ ላ ሱቅ ይብልና አባ ጠይቅናዮም ነርና ከም ለሃውና መልስ ክኾን ከለ ድማ ናዝ ቦታ ልመጽሰ ናዝ ቦታ ልበቅዕሰ ካብ ልተመረጹለ ልተመረጸ ኢሎም ነጊረምናሎ ምክንያቱም በቃ አህይወቶም ብዙሕ ነገር ለጋጠሞም ውላድ ለአቤን በቃ ካኡነና መቤታችን ድንግል ማርያም መፍትሄ ለድልዮ ሰብ መዛሕቲ ጊዜ ናዝ ቦታ ልመጽእ እዚ ፕሮግራም እዚ ኩሉ ሻዕ ቀዳምና ሰንበት ይዘጋጀዩ በአካል መጽኹም ትሪዎ ኸለኹም እዚ ኩሉ አቦታት ትሪዎ ኸለኹም በቃ ምድራዊ ገነት ልራኹም ይልመስል ብጣዕሚ መንፈስ ዞም አቦታት ለዓይን ኳስ ብጣዕሚ ብዙሓት ብስረ ቆጽርኩም ትወድዎም ለአይትኽእሊ ማርያም በዛዊት ዓለም የባለ ወልድናት ሄዳን ያለም ማርያም በዛዊት ዓለም ጸሎትን ሰሚነሽ ድንግል ማርያም ነይነይምዬ ማርያም ነይነይ በዛዊት ዓለም ነይነይምዬ ማርያም ነይነይ በዛዊት ዓለም از بوتازي بزح عينت مسكرات سامعينينا حدار سينم حدار لجنيو سرح سينم سرح لجنيو عندهم حدا كاولي سماخو بلي فلتو نجر كاو سرح تباريرو تخصصهم نيرم كاوجن سامينش مريم مصيو ጸሎቱም ሰብጽሐ ክስለ ከሸንፍ ኺሉ ካውለ እጽፍ ደሞዝ ነው ለለው ና ኢንጅስ ስራሓቲ ና መጀመሪያ ደሞዝ ሒዞ መጽኔሩ خالص ለብዙህ ምስክርነታት ሰምዒናና ካው በጣም ልገረመናታዩ كولدا لي خالا النتات بطعمي متانيرن يصليا نيرن اسكا خزي مولاد لي خالنا كولدا لخالا سيرتيفيكيت لتوخاون 5500 كواوي النتات يغنياين ለስሉስ ቅዱስ ይደ በሎ መንፈስ
ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜኒ ወዘልፈኝ ወለዓለመ አሜን። ብላችሁ እግዚአብሔርን አመስግኑ። ክብርና ምስጋና ለእግዚአብሔር ይሁን። እንዲህ ነው እንግዲህ የሰው ልጆች የመላእክትን ምግብ ተመገቡ ያለው ሊቁ ለዚህ ነው። ክቡር ዳዊት በሰማይም የሚኖሩ የሰው ልጆች ብቻ ናቸው። ክብርና ምስጋና ለእግዚአብሔር ይሁን። አመስግኑት ባካችሁ። ታዲያ እነዚህ የሰው ልጆች ዕለት ዕለት የመላእክት ምግብ እየተመገቡ ይገኛሉ አለ። ዕለት ዕለት እግዚአብሔርን እያመሰገኑ ቅዱስ ቅዱስ እያሉ የሚኖሩ የሰው ልጆች ናቸውና ክብር ምስጋና ለእግዚአብሔር ይሁን። አመስግኑ። እዚ ቦታ እዚ ባይዘው ንሽተ የሆነ ኣብዚ ቅድሚት በሪ ለቀረጽኩልኩም ብጣዕሚ ሰፊሕ ቦታ እኒዎ ከምኡለት ደስ ደስ በሃሊ ፎቃት ይስራሓሉ። እሱ ለ ምእመናን መፅኦም ሱባኤ ክሕዙ ተደልዮም ተባሂሉ ተዘጋጀዩ ቦታ መፂኹም ክንድልደለኹም መዓልቲ ክትፀንሑ ትኽእሉ ኢኹም። ምንም ለቸግረኩም ነገር የለ። ኣብዚ ትሪእዎ ኣለኹም ናብ እመቤትና ድንግል ማርያም ስእሊ ነይሩ 500 ዓመት ሙሉእ ኣብዚ ቦታ እዚ ይግልገልሉ ነይሮም እዮም። ቅድም ክብል እንዶም ናብ እመቤታችን ማርያም ስእሊ ካብ ምንም አቅጣጫ ኮይንኩም ትሪእዎ ከለኹም ናብ ኩሉ ይርኢ ይልበሃል ነይሩ። ከምኡለ ክቅረፅ ለይኽእል ብዙሕ ፕሮግራማት ነይሩ። ምክንያቱም ኣብ ውሽጢ ዋሻ ኣቲና ድምፂ ሞባይል ኣይፍቀድ ነይሩ። ጠቕላላ ናይ ፀሎት ሰዓት ስለዝነበረ ምንም ዓይነት ነገር ምግባር ኣይፍቀድ ነይሩ። ብቻ ካብዚ ተሓስቡን ላዕሊ ብዙሕ ንካሜራ ለይፍቀድ ናብ ቤተክርስትያን ስነ ስርዓት እኒአዎ እዩ። መፂኹም ጎብኒኹም ንክትባረኹ ኣነ መልእኽተይ ይሕልፈልኩም። ድሕሪ እዚ ዝልበልኩኹም ናይ ፀሎት ፕሮግራማት ነይሩ። ነዊሕ ሰዓት ይወሲድልና ኦልሞስት ካብ 8 ሰዓት። ኣብዚ ከዓ ናይ መዓር ፀበል ነይሩ። ዝፀበል ትሰትይዎ ከለኹም መዓር ይልብል ብጣዕሚ በቃ እንዳይ ግርም ኢልኒ። ብታ ፀሎትና ገለ ምሳሕና ወዲእና ንምለስ ከለና መኪናና ጎማ ተንፊሳ ከምዚ ኢልና ብሓደ ገፅ ዕረፍቲ ኮይንና እዚ ቦታታት ለሪእናዮ ብጣዕሚ ደስ ይብል ነይሩ። ግን ንሽተይ ለተጨኒቕና ተለይ ሰሪሓስ ክንደይ ሰዓት ገዛና ንኣቲና ገለ እንዳበልና ነርና። ብቻ ኣነ ክብለኩም ልደሊ ናብዚ ቦታ እዚ መፂኹም በረከትኩም ተቀበሉ። ከም ትሓስቡ የኾነ ብጣዕሚ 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 መንፈስ ልሕድስ ካብ ጭንቀትኩም ልገላግል ብዙሕ ሓድሽ ነገራት ኢኹም ተግኒሉ። ከምኡለ ዩቲዩበይ ሰብስክራይብ ገበርለይ ፋሚሊ ኮይንኩም ሓደሽቲ ቪድዮታት ፖስት ገብር ከለኹ ክመፀኩም ተኮይኑ ኩሉ ሻዕ ሰብስክራይብ ትገብሩኒ ኢኩም ልመና ኮ ጀሚረ ፕሊዝ ሰብስክራይብ ገሩ። ካብ ኣብዚ ኮፍ ኢልና ገለ ፎቶ ተላዒልና
ብቻ ደስ ልል ጊዜ ሕሊፍና ናብ ገዛና መንገዲ ጀሚርና ማለት እዩ ስለልተኸታተልኩም እስካብ ሕዚ ብጣዕሚ የቀኒየለይ ኣነ ማዚ ሓፍትኩም ምሳኹም ፀኒሐ ኔክስት ለ ብደንቢ ሓደሽቲ ቪድዮታት ንኽሰደልኩም ሰፖርት ንኽኾነልኒ ሰብስክራይብ ገርለይ ካብለ ቪድዮታተይ ናዕርኽትኩም ሼር ገሩ ምታንክር እዩ ካብለ ኣይተቋርፅዎም መሊእኹም ርአይዎ ምክንያቱም ሓዳሽ ጀማሪ ስለልኹም መሊእኹም ትርእይዎ ከለኹም ብጣዕሚ ፅቡቅ ኣድቫንቴጅ ስለለዎ እዩ ስለልረኣኹም የቀኒየለይ ቻት